ክብር ይሁን ለሥላሴ ክብር ይሁን ለሥላሴ ይክበር ይመስገን አምላከ ሙሴ ይክበር ይመስገን አምላከ ሙሴ ክብር ይሁን ለሥላሴ ክብር ይሁን ለሥላሴ ይክበር ይመስገን አምላከ ሙሴ ይክበር ይመስገን አምላከ ሙሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ተኻታተልቲ ጎደላስቲዩብ አመላ ዓለምኩም ነዝ መንፈሳዊ ቻናል ተካተል ዘለኹም ናይ እግዚአብሔር ቤተሰብ ናይ አዲናን የቅድስተ ቅዱሳን ድንግል ማርያም መፍቀርቲ ከመቀኒኹም ከሚያልኹም ቅዱስ እግዚአብሔር አምላክና ዝኸበረን ዝተመስገነን ይሁን። አብዝቀ ነዚ ቅርብ ቢጠፋ አለኹ ቅርብ መገሻት የብዝሕ ስለ ዘለኹ እዩ። ከምፋድ እግዚአብሔር አምላክ ካብ ሓደ ሓውና ዝመጸት ሓንቲ ምኽሪ ክትወሃቦ ዝደለየት ሓሳብ እያ። ምኽሪ ሃበኒ ክብል ሓደ ሓውና ፀሓፋ ሓንቲ ፀሓፈት ኣላ እሞ ብዛዕባ መበገስ ጌርና ሎሚ ከምፋድ እግዚአብሔር ኣምላኽና ክንመሃሪና እግዚአብሔር ኣምላኽና ማእከልና ተረኺቡ ንንዛረቦ ንህወት ንበረኸት ንፍረ ክገብረልና ናቱ ሰናይ ፍቓዱ ይኹነልና። ከምዚ ኣብ ዝተንብቦ ዘለኹም ንስኻትኩም እውን እንታይ ዝብል እዚ ፍቁር ሓውና ቃለ ህይወት የስማዓልና ስልጠን ሓወይ ናይ ኣገልግሎት ዘመን ካይባርኸልካ ብምቕፃል ኣነ ካብ እምነት ኦርቶዶክሳዊት ተዋህዶ ቤተክርስትያን እየ። እዚ ክብለካ ግን ኣብ ፀድፊ እየ ዝነብር ማለት ኣብ መንጎ ኣዕራብን ዘይኣመንትን። ስለዚ ከም መምህር ናይ መንፈሳዊ መጠን እንታይ ክተማኽረኒ ትኽእል? ብዙሓት ከምዚ ከማይ ክህሉ ከም ዝኽእሉ ስለዝኽእሉ ብጣዕሚ እየ ዘመስግን በቲ ከይተሓለልካ እትገብሮ መንፈሳዊ ዕብየት የቐኒየለ ክብረት ይሃበለይ። እዚ ፍቁር ሓውና ኣብ መንጎ ኣዕራብን ዘይኣመንትን ከም ዝነብር ፅሒፍልና ኣሎ። ብከምዚ ምክንያት ድማ ነቲ ኣብ መንጎ ኣዕራብ ዘይኣመንቲ ምንባሩ ኣብ ፀድፊ እየ ዝነብር ክብል ገሊፁልና ኣሎ። ክርስቲያን ኣብ ዝኾነ ቦታ ንኽነብር ኣየሸግሮን እዩ። ምክንያቱ ኩሉ ግዜ ኣብ ፈተና ኣብ መከራ ንጥምቶ ሓደ ተስፋ ስለ ዘለና እዩ። ጎይታናን ኣምላኽናን መድሓይናን ኢየሱስ ክርስቶስ ብፍላይ ቅዱስ ጳውሎስ ነዚ ኣመልኪቱ ኣብ ዕብራውያን 12 ዘሎ ኣብ እምነትኩም መታን ከይትሕለሉን ከይትደኹምን ሲ ናብቲ ናይ እምነትኩም ጀማርን ፈፃምን ዝኾነ ኢየሱስ ተመልከቱ ክብል ገሊፁልና ኣሎ። ጎይታና ኢየሱስ ክርስቶስ እውን ክብሪ ይኹኖ ኣብዛ ዓለም ክንነብር ከሎና ሰላማዊ ናብራ ብቕሳነት መከራ ዘይብልና ፈተና ዘይብልና ክንነብር ኣይፍቐደልናን ከምኡ ክትነብር ኢኹም ውን ኣይበለናን። እኳ ደኣ እቲ ብኣይ ዝኣምን ኢሉ ኣብ መንጎ መርዓትን ሓማትን ሰብኣይን ሰበይትን ዝኹሉ ነገራት ፍልሊ ከም ዝኸውን መርዓት ካብ ሓማታ ከም ትፍለ ኣብ መንጎን በኣሲ ከም ዝኸውን ማቴዎስ ወንጌል መራፍ 10 ቁፅሪ 34 ዘሎ ነጊሩና። ተወሳኺ ድማ ኣብ ዓለም መከራ ኣለኩም ግን ኣጆኹም ኣነ ንዓለም ስዒረያየ ክብል ገሊፁልና ኣሎ። ካልእ ተመሳሳሊ ንቅዱሳን ሃዋርያት ክነግሮም እንከሎ ኣብቲ ርሑስ ከምዚ ካብ ገበሩስ ኣብቲ ንቁፅ ድኣሞ ክብል ነጊርዎም። ኣብቲ ርሑስ ማለቱ ኣብቲ ኣበር ዘይብሉ ጎይታና ኢየሱስ ክርስቶስ ማዕርኽ እንደዚ መከራ ካብ ወረዶ ካብ ተፀፍዐ ካብ ተገርፈ ብሰባት ድማ ካብ ተናዓቐ ኣብቶም ንቁፃት ከድኣ ኣባኹም ከድኣ ኣብቲ ሓጢኣት ዝሰማዓኩም ሰባት ኣባኹም ከድኣ ማዕርኽ እንደይ ሕማቕ ነገር ዘይገብሩ ማዕርኽ እንደይ መከራ ዘይወረደኩም ፈተና ዘይበዝሓኩም ብምባል ጎይታና ኢየሱስ ክርስቶስ ንቅዱሳን ሃዋርያት ነጊሮም ነይሩ። ስለዚ ንሕና ክርስትያን ኣብ ዝኾነ ቦታ ንንበር ፈተና ኣሎና። ነዚ ናብ ፀሎትና ኩሉ ግዜ ኢታብኣነ ውስተ መንሱት ናብ ፈተና ኣይትእትወና ንብል። ንበረኸት ዝኸውን ፈተና ኣሎ ግን ንዓኻ ዘኽሕድ ናብ ፈተና ኣይትእትወና ክንብል ኢና። ምክንያቱ እግዚኣብሄር መቸም ልዕሊ ዓቕምና ናብ ፈተና ኣይእትወናን እዩ በዚ እሙን ኣምላኽ እዩ ዘለና።
ቀዳማይ ቆሮንቶስ ምዕራፍ 10 ቁጥር 13 እግዚአብሔር እሙን ይሉ ልዕሊ ዓቕምኹም ክትፈተኑ ኣሕሊፉ ኣይበኩምን እዩ። ስለዚ ነቲ ዝቕረበልና ዝመፃልና ፈተና እውን ንሕና እንተ ዳ ዘይተዓባቢናዮ እግዚኣብሔር ልዕሊ ንሕናተ ክንፀሮ ንኽእል ነገር ክቕርበልና ኣይክእልን እዩ። ስለዚ እዚ ፍቁር ሓውና ከም ዝገለፆ ኣነ ኣብ ፀድፊ እየ ዝነብር፣ ኣብ መንጎ ኣዕራብ ዘይኣመንቲ እየ ዝነብር። ስለዚ ብዙሓት ድማ ከምዚ ከማይ ክህሉ ስለዝኽእሉስ እንታይ ምኽሪ ትህበና ብምባል እዩ ዝሓውና ዝገልፀልና ዘሎ። ብርግፅ ኩላትና ብከምዚ ነገር ዝሓሊፍነ ኢና። ብፍላይ ብእምነትካ ፍልጠት ዘይብልካ እንተደኣ ኮይንካ ብጣዕሚ ኣሸጋ እዩ። ማንም ሰብ መፅኡ ሓደ ኣስላማይ ክኸውን ይኽእል፣ ሓደ መናፍቅ ክኸውን ይኽእል፣ ቃል እግዚኣብሔር እናበሉ ንዓና መርዚ ክነዝሑልና ይኽእል እዮም። ስለዚ ንሕና ንዓና መከላኸሊ ዘይብልና እንተደኣ ኮይንና ቀልጢፍና ክንወድቕ ንኽእል ኢና። ስለዚ ከምቲ መፅሓፍ ቅዱስ ወንጌል ማቴዎስ ምዕራፍ 7 ቁፅሪ 24 ዘሎ ክሳብ 25-26 ዝገልፆ ቃሌ ሰሚዑ ዝፍፅሞ ብልሒ ሰብ ኣይመስል እናበለ ጎይታና ኢየሱስ ክርስቶስ ብዛዕባ እቲ ኣብ ከውሒ ተሰረተ ቤት ከም ዝገለፆ ንሕና እውን ኩሉ ግዜ ኣብ ከውሒ ተሰረትና ክንከውን፣ ቃል እግዚኣብሄር ሙሉኣት ክንከውን እግዚኣብሄር ይደልየና እዩ። ስለዚ ቃል እግዚኣብሄር ዘይብላ ነፍሲ ባዶ እንተደኣ ኮይና ዝኾነ መፂ ዝፃወተላ። ኣነ ንባዕለ ይዝከረኒ ቤተክርስትያን ማለት ቅድሚ ነዊሕ ግዜ እዩ ቤተክርስትያን ኣብቲ እዋንቲ ኣይከይድን እየ ነረ ኣይፈልጦን እየ እውን ንእሽትየ እውን። ሓደ ግዜ ግን ምስ መናፍቃን ይቕመጥ ነረ እናተይ ክነግረኩም ማለት እዩ። ምስ መናፍቃን ክቕመጥ ከለኹ ንሳቶም እንታይ ከም ዝኾኑ ኣብ መንጎ ፕሮቴስታንትን ኣባና ዘሎ ፍልሊ እንታይ ምዃኑ ኣይፈልጦን እየ። መፅሓፍ ቅዱስ እውን ኣንቢቤ እውን ኣይፈለጥን እየ ኣብቲ እዋነት እዩ። ኣብ ገዞም ክነብር ከለኹ ብፍላይ ካብ ንእሽተይ ዝሰምዖ ዝነበርኩ ግን ከም ሓውሲ ልቢ ወለድ ኮይኑ ዝስምዓኒ ዝነበረ ሰማይን ምድርን ልክዕ ሰማይ ከም ወረቐት ተጠቕሊሉ ክሓልፍ እዩ ምድሪ ድማ ክትሓልፍ እያ ክበሃል ብንእሽተይ ከለኹ ዝሰምዕ ነረ። ግን ከምዚ ልቢ ወለድ ዓይነት እዩ ዝርዶ ነረ እምበር ቃል እግዚኣብሔር ከምኡ ይብል ኢለስ ብዙሕ ሓሲበሉ እውን ኣይፈልጥን ነረ። ካብ ግዲ ሓቂ ግን ናብ ቤተክርስትያን ክቀርብ ዝገበረትኒ ቃል እውን እዚኣ እያ። ሓደ ግዜ ምስ ከም ዝበልኩኹም ምስ መናፍቃን ኣብ ሓደ ቤት ይቕመጥ ነረ። ኣብቲ ግዜ እቲ ብዛዕባ ናይ ኦርቶዶክስ ይኹን ብዛዕባ ናይ ፕሮቴስታንት እንታይ እምነቶም እንታይ ይፍልልኢና ኣይፈልጦን እየ ነረ። እኳ ዳ ዝኾነ ሕቶ እንተልዩኒ ንዑም እየ ዝሓቱም ነረ። ንሶም ከዓ በትናቶም ገይሮም ከረድኡን ይፍትን ነይሮም። ሓደ ግዜ እዚ ቃል እዚ ብገለ ምስ ተላዕለ እዚ ሰማይን ምድርን ክሓልፍ እዩ ዝብል ቃል ብሓቂ እዚ ቃል እግዚኣብሄር እዩ ክብል ሓቲት ኣነ። ብድሕሪኡ ሓንቲ ጓል ካብ መፅሓፍ ቅዱስ ሓደ ሰለስተ ኣርባዕተ እዮም ዝኾኑ ነይሩ ኣብያ ሙ ትርከብ ኢሉ ሕጂ ማንም ዝፈልጣ ቀላል እያ ግን ኣብቲ ግዜ እቲ ኣበይ ክረኽባ ኣነ ኣይፈልጣ እየ። ምክንያቱ መፅሓፍ ቅዱስ ገንፂላ ኣይፈልጥን እየ መን ማቴዎስ መን ማርቆስ መን ሉቃስ መን ዮሃንስ እውን ኣብቲ እዋነት ኣይፈልጦን እየ። ብድሕሪኡ ካብ ወንጌል ማቴዎስ ምዕራፍ 24 ዘላ ኣንቢቦምለይ ቅዱሳን ሃዋርያት ንጎይታ ከም ዝሓተትዎ ጎይታ ድማ እምኒ ኣብ ልዕሊ እምኒ ኣይክተርፍን ይብለኩም ኣለኹ እናበለ ብዛዕባ ምፅኣቱ ኩሉ ምስ ነገሮም ቀልጢፈ ሽዑ እንታይ ክገብር የል ሓይቲ እዮም ሽዑ ልክዕ ከምዚ ናይ ቅዱስ ጳውሎስ ናብ ከይተወስድዋ ዳኣ እምበር ምስ ቅዱስ ጳውሎስ ኣመሳሲሮ ነፍሱ ከይተብሉኒ ኢል እሞ እንታይ ክገብር ዳ ከምዚ ካብ በለ መፅሓፍ ቅዱስ መፅሓፍ ቅዱስ መቸም እሙን እዩ። መፅሓፍ ቅዱስ ከምኡ ካብ በለ ሰማይ ምድርን ዝሓልፍ ተደኣ ኮይኑ እዚ ኩሉ መከራ ዝወረር ተደኣ ኮይኑ ሞንታ እንታ ክገብር ኢል ኣብቲ ሓቲተ። ብድሕሪ ንሶም መፅሓፍ ቅዱስ ከንብብ ከም ዘለኒ ተወሳኺ ድማ ሓጢኣተይ ናብ ኣምላክ ክናዝዝ ከም ዘለኒ ገይሮምኒ። ብድሕሪኡ እሞ ኣነ ኣባት ነፍሲ ክሕዝ ዘለለኹ ኸኢል እዮም ሕጂ ንሶም ኣባት ነፍሲ ከዓ ኣይፈልጦን እየ እንታይ ፈልና ከምዝኾነ ኣብ መንጎ ንሕና ንሶምን ግን ኖኖ ኢላትና ሓንዝገር ኣባት ነፍሲ መሓዛ የድለየካን እዩ እንታይ ግበር ግን ኢላትኒ ሓጢኣትካ ኣብ ወረቐት ፅሓፎ እሞ ኣብ ወረቐት ፅሒፍካ ሓጢኣትካ ኣብ ቅድሚ ኣምላኽ ኣንቦቦ ኢላትኒ። ክገርመኩም እዚ ኩሉ ምሶም ክቕመጥ ከለኹ ግን ሓንቲ መዓልቲ ኣጠራጢሮምና ኣይፈልጡ በዚ መቸም እግዚኣብሄር የመስግኖ። ኣብቲ ግዜ እቲ ርእሰይ እንተ ናብ ካልእ ከይዲ ዝኸውን ንብዙሓት ምክንያት ምጥፋእ ምኾንኩ ነረ ኣብቲ እዋነት እዩ። እንተ ደኣ ነሶም ዝወስድኒ ነይሮም
ወይ ዘደናጉሩን ነይሮም ንብዙ ሐሳባት ምክንያት መጥፋ ከም ዝኸውን አይጠራጠርም። ነገር ግን ወላንሳተም ትዝብሉን ነገራት ሁሉ ወንጌል ማቴዎስ ተዘምበበለ ማራፍትና አርባትን ዘሎ ንሱ እንታይ ከገብር መስወልኩም ኃጢአት ካን እግዚአብሔር ንጎረልም ብድሕሪ ግን አባት ነፍስ ከሕዛለኒ መስወልኩም ነው አባት ነፍስ ማሕዘለ ካን ኢሎም ሕጂ አባት ነፍስ ከሕስ ከም ዘለኒ ዝነገረን ሰብ የብልን ግን እቲ ንሕና ብጥምቀት ብ40ን ብ80ን ንቕበሎ መንፈስ ቅዱስ ንዓና ካብ ምውዳቕ ይሕልወና እዩ እንታይ ክንገብር ከም ዘለና ኣየና ይቁኑዕ ኣየና ዘይቁኑዕ ናና ይሕብረና እዩ ምክንያቱ ዝኾነ ሰብ ዋላ መፅሓፍ ቤተክርስትያን ከይዱ ዘይፈለጥ ሰብ ካብ ናይ ቤተክርስትያንና ስርዓት ወፃኢ እዩ ክገብር እንከሎ ሓደ ሰብ ወይ ትምህርቲ ክሰምዕ እንከሎ እንታይ ዝብል ኣነስ እዚኣ ኣይፈልጣን እየ እምበር ኣይተዋሓጠለይን ኢሉ እቲ ሰብ ይዛረብ እዩ ኣይፈልጦን እዩ ኮ እንታይ ይፍልልዩ ግን ኣይተዋሓጠለይን በቃ ኣተወንን ይብል መን ነጊርዎ ኣበይ ፈሊጥዎ እተተባሂሉ እቲ ኣባና ሓዲሩ ዘሎ መንፈስ ቅዱስ ንሕና እንታይ ክንገብር ከም ዘለና ኣየና ይቁኑዕ ኣየና ዘይቁኑዕ ይነግረና እዩ ወላ እዘን ሰባት እዚኣቶም ሽዑ ኣባት ነፍሲ ኣየድልየካን እንተበሉኒ ግን ኢላ ኣይገደፍክዎን መፅሓፍ ቅዱስ ከም ዝበለኩም ዘለኹ ኣይፈልጦን እየ ማቴዎስ ማርቆስ ዮሃንስ ሉቃስ ሽዑ ዝፈልጦ ዘለኹ ወንጌል ዮሃንስ ክብሉ ከሎስ ሽዑ ዝፈልጦ ዘለኹ ዮሃንስ ዝበሃል መፅሓፍ ቅዱስ ከም ዘለዎን ኣይፈልጦን እየ መቸም ናይ ዝሓለፈ ክዛረብ ብዙሕ ንዲ ብድሕሪኡ ግን ኣይሰማዕኹምን ኣና ቤተክርስትያን ከይደ ኣባት ነፍሲ ሒዘ ዘለና ሓጢኣት ኣራጊፈ ሂወተይ ክቕፅል ጀሚረ ማለት እዩ ወላ ክመላለስ ከለኹ ሽዑ እውን ብዙሕ ሽዑ ክጅምር ከለኹ ናብ ቤተክርስትያን ተሳሊም እየ ዝመፅ ነረ እምበር ብዙሕ ኣፍልጦ እውን ኣይነበርንን መፅሓፍ ቅዱስ ሽዑ እውን ኣንቢቤ ይፈልጥ እየ ናይ ቤተክርስትያን ዝኾነ ስብከት እውን ሰሚዐ ይፈልጥ እየ ኣብ ውሽጢ ግን ድሌት ነይሩኒ ድሌት ጥራይ እምበር ወላ ሓንቲ ዝፈልጦ ነገር ኣይነበርኒ ብድሕሪ ወላ ንሳቶም እቶም መናፍቃን ኣብቲ ቤት ዝነበሩ ካብ ደገ ብዙሓት ኣብቲ ገዛ ይእከቡ ነይሮም ክፅልዩን ከለዉ ሓደ ማእኸል ይኸውን ዓይነት ዓሚቱ ኣነ ብጣዕሚ ዝግረም ነይረቶ ዋንቲ ኣይፈልጦም ነ እንታይ ሂወት እዮም ግን ኣብቲ ገዛ ከለኹ ኣነ ይመፁ ብታ ቤት ሓደ ብታ ማእከል ኮይኑ ከምዚ ሸንከለል ይብል ስኢሉ ዝዛረብ ዝዛረብ ዝነበረ ኣይሕዘኒ ሕጂ ዋላ ከምዚ ልሳን ዝብሎ እዩ ነይሩ ዝኸውን ኣይዘከርክዎን እቶም ዝፅልዩ ዝነበሩ ከዓ ኩላቶም በብወገኖም ኣንፃር ሰጊዶም ሰጉዱ ሓደ ናብቲ ወገን ሓደናብቲ ሰጊዶም እንታይ ይብል ነይሮም ኣነ ይፈልጥኒ ትልቸ የጥፍዎ ከምኡታት እዩ ኣብቲ ገዛ ዝነበረ ሽዑ ንከምኡ ክኸውን ከሎ ኣነ ከዓ ደገ ይወፅእ ነይረ ሕጂ እዛ ሓውና ዝበሎ ኣብ ፀድፊ እየ ዝነብር ዝበሎ ኩላትና ኣብ ፀድፊ ነርና ኢና ማለት ብኡ ዝሓለፍና ኢና እቶም ኣደናገርቲ ምስኦምስ ነርና ኢና ትዝዓበየ ነገር ግን እንታይ እዩ ንምባል እዩ ኣብ እምነትካ ፀኒዕካ ምንባር ብዛዕባ እምነትካ ከይፈለጥካ ምውፃእ ጌጋ እዩ ብዛዕባ እምነትካ ትፈልጥ እንታይ ተኣምን እንታይ ኣይተኣምንን ኣየና እዩ ትቁኑዕ ኣየና እዩ ዘይቁኑዕ መጀመርታ ትፈልጦ ትምርምሮ ብድሕሪኻ ትኸይ ብድሕሪ እዞም ኩሎም ዝብልዎ ዝነበሩ ብርግፅ ሓደ መናፍቅ ምሳኻ ክነብር ኣሸጋሪ እዩ ብዙሕ ዝብለካ ብዙሕ ዝዛረበካ ግን ንኩሉ ማለት ስለዝበለ ጥራይ ሮሚ ምዕራፍ ክንዲ ስለዝበለ ጥራይ ቁኑዕ ይብለን እዩ ሰይጣን ናብ ጎይታ መፂኡ ኮ ፅሑፉን ከምዚ ይብል ኢሉ ሓይትዎ ነይሩ ጎይታ ከዓ ብፅሑፍ ከዓ መሊስሉ ስለዚ ኩሉ መፅሓፍ ቅዱስ ቃል ኣምፅኡ ዝሓትት ወይ ከዓ ዝዛረብ ሰብ ቁኑዒ ማለት ኣይኮነን ኣብ መፅሓፍ ቅዱስ ዘሎ ቃላት ኩሉ እግዚኣብሔር ተዛረቡ ጥራይ ኣይኮነን ኣይሁድ ተዛረብዎ ቃል ኣሎ ዘይኣመንቲ ተዛረብዎ ኣሎ ንጎይታ ክሓትዎ ተዛረቡ ኣሎ ናይ ሰይጣን ቃል ኣሎ ብዙሕ ቃላት ኣሎ ስለዚ ኣየናይ ቃል እዩ ኣልዒሉ ዝዛረብ ዘሎ እዚ ሰብ እዚ ዳ ክንምርምሮ ኣለና እምበር በቃ ስለዝበለ ጥራይ ንዑ ክንስዕቦ ኣይግባእናን እዩ ስለዚ እዚ ሓውና ኣብ ፀድፌ ዝነብር ዝብል ሕቶ ምስ ኣቕረበለይ እታ ዝመፀትለይ ናተ ዝነበር ኮነ ቀደም ብዙሕ እዩ መቸም ሓሊፉ ግን ብዛዕባ እምነትና ከይፈለጥና ናብዝን ናብትን ክንብል ግን ከምዘይግባአና በዚ ካሕልፈልኩም ደሊ ኣብቲ ግዜ እቲ ኣነ ሓንቲ ዝፈልጦ ነገር ኣይነበረንን ግን ካብ እምነተይ ከውፅእኒ ግን ኣይከኣሉ ምክንያቱ ብዛዕባ እምነተይ ሓንቲ ነገር ከይፈለጥኩ ናብ ካልእ ክትከይድ ምክንያቱ ኣብቲ ገዛ ክትነብር ከለካ ምስኦም ክትነብር ከለካ እዚ ርእስኻ እውን ይብረ እዚ ሕሰቦ ሽዑ ቤተክርስትያን ኣይፈልጦን ነረ ንሶም ዘፋልጡኒ ዘለዉ ከምዚ ይገብሩ ሽዑ እንታይ ገብር ሓደ ፓስተር ይመፅእ ዋ ሎሚ ከዓ ሓደ ቀሺ ከምዚ ገይሩ ምሸት ምሸት ቀሺ እዮም ዝብሉ ኩሉ ግዜ ብዛዕባ ሽም ዘረቡ ሓደ ቀሺ ከምዚ ገይሩ ሓደ ቀሺ ከምዚ ገይሩ ሕጂ ርእሰይ ኩሉ ግዜ ይሰምዑ ነይሩ እዚ ኣብቲ ግዜ እቲ እንተዝዕንቀፍ ነረ
وين تزقبله نيره بقى زي رؤي معنقف مخنا مالتي بزعباتي تامنوا امنت كل غزي بزعبو خزارب كله حدا قش خمس غيرو احلو مخا حنت ارسي ما تبهال مصي الله يبلو بدحري انا بزح افلط وحنت زي نبر نشعو انتي دغ من نسلو زي تفلت خنكا سق يزمرص سق كم تفلت الزارب تخنكا كن نعلى هون كتغاغد خليها سلازنا هي بزحات ناتنا شجر مصحف قدوس لا غنطيلنا زي نفلت سبع كن ماغوت نجمر كن انتي لك هذا ماغوت اسك كان مصحف قدوس انتي حسابها تمص سلازي مصحف قدوس زي نفلت انت داخوينا نبي تكريستيان تمر زي نفلت انت داخوينا بتعجس مخادي اوكي نساتهم قشنا بولي صرفو نساتهم بيتكريستيان اورثودوكس طاوت الله وادوس لمسم تملخ خير ازي كله باذن يسمعون يرى كن عب لبيك توصل زي قالكو ولا حنت تسولوا هو نحضر لي وقعد عمليسا او امرتك صنع خمزلني مصحف تخمرمر كمزلني بيت كريستيان كفلتا خمزلني بدحري مصحف قدس بمول نساتم وانجيل ماتيوس ابيا مانم اورثودوكساوي بترز مالس ذات قصيه فلتا وانجيل ماتيوس سنابت زلا نساتم كن باسترات تبحيلهم نتا طقس خدليوا يذكرني كغناطلو وانت مالتي غنص يلوم تحاد خمرسات كومتات مچن بزو حليفي سلازي حواتي زي مسقوم منبر حجكم كنال بمعرض زفلطوم منافق ان كمزيوم زغبرو كمزيوم زبلو تتنقو قبلكم كلخ انا بمعرضكم زفلطوم عبيتهم بحده ابعرات بحدنا حدر سلاز نبرنا صب غيره يفلطومي سلازي كاب كمزياتهم كنت يغبالنا كالتهم زي امنت اعراب زبلو مسلمناون نساتهمون تقديرونا مسلمنا زخدم برا قديون كريستيانيم زنبريم سلازي بزوخه نكوين كن بزعبه امنتنا صبو افلطو كلونا كقلالو بزعبه امنتنا افلطو زيبلنا انت داخوينا كن اينكر اخر يخبلكم زللي ابزي عقم هذا عتون تخين كان كبيد ولا نسو حدا اربعه طقس انت راحيزو تنعها كودق اخذ قلا امو نسراق عن عنك تكلا اخر انت زخل عقمي نعن ولا حنطق زيبل كان تداخوينو بمتى هتكلا اخر ببتري ايكونن ببتري ماشي ناي ودوقاتي ناي تسفا قرصاتي ناي ملس لي بولمي بتري اذا خا بيت فرسنا خايف كلوني سويلكا نزي حنا حدا بات بتر مهرام قله ازي غوبا يكون اغزابير نقبلني سلازي بزعاب امرتنا افرطو كلونا علوان حدا كريستيان اب صدفي ينبر امونغا عرب ينبر مس اسلمنا ينبر مس منافق ينبر امنوت انت دافليط انت راتردي كوريز نبر نزي حاتو غبو ملاش كهب سلازي غل مالتي سلازي نحنا ون امرتنا فليطنا انت راه تردينا يو بزعبا بيت كريستياننا زلو مصحف انت الامر ميرنا يوم انتي بيت كريستيان انتي تامن نمنا تملغ انتي تكبر مصحف قدوس اوديو امو ابو انجيل ماتيوس زلو مس انجيل ماركوس يصارردو بخما يخز التعرب ابو الكيدان زنبره مس حدش كيدان ابتن بيت ارميا زلو مس اسياس عزاميت كازي مصحفتي من بابون كنفتو كنقلالنا كابولي كيدان زلو كله ترغاميات الله ترغامي مزمور داويت الله ترغامي زي اربعهو مصحف نجس زبال الله زو كل مصحف انت راه مرميرنا انت راه امبيبنا يون مسترغامي وسلن ردو اي شجرنا نيوس بدحريو تدلي خمس اسلاماي نبر ملسل لكا تدلي خمس منافق نبر ملسل لكا وقال انا نسيم كبخ خادم شعو نسيم كبخ خادم مجمرتا كفرطو خلو بزي حات حلف انا في اللايك كلمه بزي يوتيوب محلافيون مس باسترات كوفي لزعل اللوانات نيريم كسب حموش زخونه باسترات قدا كوفي لهم نسوم حسابات يقربوا كلاتهم نعيم الزاربو جن حاده سبك الزارب كله اربعه يوم بحاده الزارب حاده بحاده سخطنا سخطنا داوركي الزارب نيره تفلت دوكان كان تدار تردي خيو مش نخل مال سلازلك كوري اخي خد خيل مس منافقان كلمه مزرابه كله كسب عبيتهم كيده زاربو اللوانو نيريم حدا وانا بيتهم كده كل تسبيم حدا باستوري سرعة متاجل جيلو ناي غريق بغريق قام قام مهوري يزبل أو خيدنا بزعبا ناي مسحب كبرس نجار العلنا بدحري بقى حقي سو مالت زد عقوي تايوسس مريض أبو إمبر كم زقبر أرتروك سوا علوي بزعبا أنا وانجيل الزارب بقى زيب أولوس يقلب بزح بزح يبقى يودو سخان كأن ميخخا حجي جم سيطان بودس عندي حيوانات يحيطوا نا ادم نقول لاتهم بهوان مخنيات كادم وجو سلازي
ከወዱስ ኸም ዝፈትዋ ንስኻ ዳኸም ዝቅና ዘለካ ንስኻም ዘለካ ድሓን ትግደፎ ናብ ጉዳና ንትጥራኻት ብል ኣቤቶም ከይደብ ድሕሪኡ ኩሉ ነገራት ቀራሪቦም ኣቤቶም ሽዑሶም ይዛረቡ ክዛረቡ ከለዉ ሕጂ ኣነ ክሰምዖም ከለኹ ከምዚ ዝብሎም ገዲሎም ሕጂ ከምኡ ስለ ዝብሎም እቲ ፓስተር ተሓጒሱ ይርድኦ ኣሎ ማለት እዩ ኢ ኣነ የክበት ዘለኹ እንታይ ይብል ኣሎ ነቲ ሓሳቡ ሲ ፒሮን ንሽ ጥራ ስለ ዘላትኒ ንሱ ክዛረብ ከሎ ኣብ ክንዲ ምክላፊ ፅሕፈ ነረ ድሕሪኡ ብዙሕ ምተዛረብና ኣብ መጨረሽታ ቁልፊ ዝኾነ ሕቶ ምስ ኣረስና ዝኸይድ ምስ ሓተትክዎ መፅሓፍ ቅዱሱ ዓፂፉ ዓይኑ በርበረ መሲሉ ሽዑብ ወላ ቻው ክብሉን እውን ኣደፈሩን ዓይኑ በርበረ መሲሉ መፅሓፍ ቅዱስ እንዳዳኣኸዎ ዓፅዩ ብድሕሪኡ ኣነ ከዓ ብሰላም በቃ የቀኒ ሌለ ካብታ ቤት ወፅአ ሽዑ እዳተሓጎስኩ ከይለ ማለት ደስ ይብለካ 20 ዓመት ኮይ ኣገልግሉ ኣብናይሽዑ ዝተሓቶስ እዚ ኮ ብቋንቋ ቱርክ ብቋንቋ ግሪክ ከምዚ ዝብል ድሓን ቋንቋ ግሪክ ገዲፍካ እንደበ ዘለና ንዛረብ መፅሓፍ ቅዱስ ኮርዱ እዚኣት ምዚኣ ከመይ ትሕዛ ከመይ ተራዳ ሕጂ ከምኡ ዝሓቶም ስለ ዘይረኸቡ ንኩሉ ይድንድኑ ኸ መጀመርታ ፅኢሎም እዮም ክሰብኩካ ዝፍትኑ ዳሓራ ግን ይሃድሙ እዮም ከምኡ ውን ሓደ እውን ኩሉ ሳዕ ይርብሸኒ ነይሩ መጀመርታ ይፈልጠኒኒ ግን ክዛረበኒ ይመፅ ነይሩ ዳሓሪ ሓንቲ መዓልቲ ረኪቦም ስ ዛረብክዎ ካልኣይ መዓልቲ ክረክበኒ ኣይደልን እዩ ወላ እውን ሓንቲ ሕቶ ምስ ሓተትክዎ ኣይ እዚኣስ ክሓተላይ ኢሉ እዩ ዝኸይድ ነይሩ ካብኣ እውን ክዛረበኒ ኣይደፈረን ምስ ብናይ መናፍቃን ዝሕለፍክዎ ብዙሕ እዩ ምክንያቱ ወላ ምስኦም ክዛረቡን ባቦር ተሰቂለ እውን ናብዘይ ቦታ እዩ ዝኸደሉ እዋኖት ነይሩ እዩ ምስኦም ተሰቂለ ማለት እዩ ክዘረብ ምስ ሓደ ካ ይኸምታት ይዘረረብ ነረ ኣብ መጨረሻ ሓሪቁ ድሕርዛ ሕጂ ብዛዕባ መፅሓፍ ቅዱስ ኣልዒልካ ንዓ ከይትዛረበኒ ኢሉ ስለምንታይ በቂ ከይትዛረበኒ እሞ ንስኻ ከዓ ነቶም መፅሓፍ ቅዱስ ኣንቢቦም ዘይፈልጡ ኦርቶዶክሳውያን እንተደሃልዮም ከይትዛረቦም ተገደሰካ ኣብለኒ ንሶም ምስ ኣመንቲ እንዲዮም ከምዚ ከባይ እንዲዮም መፅሓፍ ቅዱስ ረዲኡካ እንተ ኮይኑ ትዛረብ ይምንሰልካ ሽ ናይ ብሓቂ ትሰብ ግን ሓሪቁ ስለዚ እዚ ብማዕዶ ንዑ ተዛረቡ በዚ ናይ ላይፍ ንዑ ክብለኩም ከሎ ከምዚ ሓድሽ ነገር ኣይኮን ምስ ናይ መናፍቃን ብፍላይ ብኣካል ኣብ ዝረብረብ ኩሉ እዩ ሕጂ ክሪኢኑ ከለዉ ኣይዛረቡን እዮም ግን ቅድሚ ሕጂ እውን ቅድሚ ሕጂ ግን ብዙሕ ምስኦም ይራኸብ ነረ ብዙሕ ድማ ይዘራረብ ነረ ኣብዚ ቀረባ እውን ምስ ሓደ እውን ኣብ መንገዲ ኣጋጣሚ ምስ ረኸብክዎ ኣነ ፈለጥክዎ ንሱ ግን ፈልጠኒ ፀኒሑ ኣነስ ኢልኒ ንጎይታ የሱስ ኩሉ ግዜ በቃ ምሳኺ ከራኽብንስ ይፅሊ ነረ ኢልኒ በፀሎትካ ሰሚርካ ሎም ረኸብካ ንለኻ ንድሕሪ ምስኻ ተዘራሪብና እዎ መፅሓፍ ኩሉ ኣይፈልጦን እንዴ ሕጂ ክዛረብ ከሎ እዎ ኩሉ ኣይፈልጦን እንዴ እንዳበሉ ንነሶም እንዳውፅ እዮም ዝዛረቡ ሕጂ መፅሓፍ ቅዱስ እንተደኣ ፈሊጥናዮ ኦርቶዶክሳውያን ንሕና ሙሉእ መልሲ ዘለና በይንኻ ትኸይድ ብጉርባይ ትኸይድን ከማል በይንኻ ትኸይድ ተደልዮም 5ሽ የምፁኻ ተደልዮም 1ሰ የምፁኻ መቸም ተሓቂ ሓቂ ዘውፃእካ ስለዚ መፅሓፍ ቅዱስ ብምጥባር እወ ጥቕሲ ብምምፃእ ሮሚዮ ከምዚ ምባል ከምኡ ኣይኮነን ሮሚዮ ከምዚ ኢሉ ሻሎ ፊልጵስ ከዓ ከምዚ ኢሉ ንምን ኢኻ ትቕበል እሞ ቅዱስ ጳውሎስ ንኩሉ ኢልዎ ስለዚ እንታይ ትገብር ተልካ ሽዑ ከዓ ናብ ካሊእ ዝኸይድ ስለዚ እቲ መፅሓፍ ቅዱስ እተረዲናይ ብሓፈሻ እዚ ቀሊል እዩ ኣብቲ መጀመርታ ኣብ ዝነበርኩሉ መፅሓፍ ቅዱስ ኣብ ዘይፈልጠሉ ዝነበርኩ እዋን ግን ንሶም ይረኽቡን ነይሮም ወላ እውን እንታይ ይብል ነይሮም ሕጂ ንስኻ ኦርቶዶክሲ ኣይትበል ካቶሊካ ኣይትበል በቃ ንኮይታ ዩ ፀራይ ሰዓቦ እዮም ዝብል ነሮም ትኽ ገና ቤተክርስትያን ከጀመርኩ ከለኹ ግን ከምስማዕ ይሰምዑ ግን ኣይካተዖምን እየ ኖኖ እንተይ ኢለዮም ክኸውን ኣይክእልኒ ወላ እውን እንተይ ኢለዮም ስለምንታይ ካብ ምፅኢኸዮ መፅሓፍ ቅዱስ ከም ዝረለዩ እንታይ ደም ንስተይ ክብሎም ስ በቃ ሓፊርካ ምኻል ጥራይ ማለት እዩ ወይ ከዓ ሓሪቃም ንምልዓል እዩ ናብኡ ምእታው ስለዚ ኣብካብ ከምዚ ካብ ምውዳእ ብዛዕባ መፅሓፍ ቅዱስ ብመጀመርታ ትርዳእ ትሓትት ትፈልጥ ምሕታት ብፍላይ ክንፈቱ ክንክእል ኣሉና ምሕታት ዘይተረዳእካ ነገር ብምሕታት ወላ ነቲ ሰብ ምሳኻ ዘሎ መፅሓፍ ቅዱስ ዘንበበ ዝተረድአ ምምህር ትዳሃል በቃ ሓሓቲትካ ጠቁ ተብሎ ወላ ምስ ትቕመጥ ናብ ጠበኛ ንምኻድ ሲ ንእጋርካስ መንገዲ ፃፀ የውፃሉ ኳእዩ ዝብል ሴራ ክዛረብ ከሎ ናብ ሓደ መንፈሳዊ ሰብ ክትክል ከለካ ክልክዕ ከም ናይ ፃፀ መንገዲ የውፃሉ ተመላለስ ዘይተረዳእካ ሕተት ወንጌል ማቴዎስ ስለምንታይ ከምዚ ኢሉ ወንጌል ማርቆስ ብድሕሪ ምስ ፈለጥካዮ ጥዑም እዩ ንዘይፈለጥዎ ሰባት ከዓ ተውፅም ንብዙሓት ድማ ምክንያት ድሕን ትኸውን
ስለዚህ እዚህ ስለዚህ ብዙሓት ኩላትና አብጸድፍ ነየርና ኢና ብወሓሊፍና ኢና ሎም ድማ አብቆም ዘለኹም ሰባት አብቆም ዘለኸን አሕዋት አብ ዓዲ ዓረብ ዘለኸን አሕዋት አሕዋት ኩላትኩም አወዳት አዋልድ አብዚ ኾነ ቦታታት አብ ሰዑድ ዓረብ ጥራይ ዘይኮነ አመላዓለ ብሓፈሻ ዘለኹም ኩላትኩም ሓደ ዘይትፈልጡ እንተዳኽንኩም ዘይምክታዕ ካልኣይ መፅሓፍ ቅዱስ መንፈሳዊ ነገር ምንባብ ምስማዕ ስብከት ምስማዕ ተወሳኺ ድማ ምሕታት ፅቡቅ እዩ ከይሓተትካ ከይፈለጥካ ግን ብናይ ካልኦት ሰባት ፅልዋ ጥራይ ክትከይድ ጉቡእ ኣይኮነን እሞ ነዚ ክንገብር ቅዱስ እግዚኣብሔር ኣምላኽና ይደግፈና ናይ እግዚኣብሔር ምሕረት ናይ ቅድስተ ቅዱሳን ድንግል ማርያም ኣማላድነት ናይ ኩሎም ቅዱሳን ኣቦታትና ብርኸቶም ምስኩላትና ይኹን ወሰለ እግዚኣብሔር